ውድድራት ኤርትራውያን ደገፍቲ ብብዝሒ ባንዴራ ኤርትራ ገይሮም የሰንኹሞም። ማዕረ ክንደይ እዩ ሞራል ዝህበኩም? እቶም ኤርትራውያን ኣብ ፈቐዶ ውድድራት ኣብ ጎንኹም ኮይኖም ካባኹም ከይተፈልዩ ሞራል ክህብኩም ከለዉ ማዕረ ክንደይ ስምዒት ይሓድረኩም? ምክንያቱ እቶም ኤውሮጳውያን ምናልባት ውሑዳት ደገፍቲ ኢኻ ትርእየሎም ንዕዘቦ ከለና በዚ ኮይና እሞኒ ኤርትራውያን ግን ባንዴራ ሒዞም ኣብ ነፍሲ ወከፍ ውድድር ኢና ምሳኹም ጎኒ ጎንኹም ክኸዱ ንዕዘቦ እሞ ማዕረ ክንደይ ሞራል ይህበኩም? ኣብ ዓድኹም ዘለኹም ኮይኑ ዶ ይስምዓኩም? እዋ፣ ኣይድገምን ኣብ ቅድሚ ኣምላኽ። እዚ ናይ ናባና ድመፁ ወላዲት ኣምላኽ እንዳበልኩኻ ኣይድገምን። በስ ዋላ ደቂ ጋንታና በቃ ፕራውድ ክትገብር ኣለካ ብሃገርካ ገለ እዮም ድብሉኻ። ተራእዩ ይፈልጥኒ። ማራ በቃ ዋላ በቃ ኣብ ኤቭሪ ሬስ መፂኦምና ኣለዉ። ናይ ግድን ይመፁና። ሕጂ ናይ ብሓቂ ኣነ ብፍላይ ማራ እየ ሞራል ዝገብር። ክመፁ ከለዉ ከምዚ ምሻሉ፣ በይንኻ ጸሊም ኮንካ ኣብኡ ክትርኢ ከለኻ፣ እሶም ክመፁኻ ከለዉ ሽዑ ከምዚ ትሕጎስ በቃ ከምዚ ምሻሉ፣ ይመፁ ምሳኻ ክብሉ።